ናብዚ ሰዓት እዚ፣ ናብዚ ዕለት እዚ፣ ናብዚ ደቂቕ እዚ ብሰላም ብጥዕና ኣብጺሑና እዩ እሞ፣ ስሙ ደጋጊምና ዝኸበረን ዝተመስገነን ይኹን። ሎሚ ተኣኪብናሉ ዘለና ዕለት ናይ ጐይታናን መድሓኒናን ኢየሱስ ክርስቶስ ኣብ መስቀል ዝገበሮ ውዕለት፣ ንዓና ንደቂ ሰባት ምእንቲ ድሕነትና ክብል ህይወቱ ዝተበጀወሉ ንምዝካር ኢና እሞ፣ እግዚኣብሔር ኣምላኽ ነዚ ንኽንዝክር፣ ነዚ በዓል እዚ ንኽንሳተፍ ዝገበረና ሕጂ እውን ደጊምና ደጋጊምና ዝኸበረን ዝተመስገነን ይኹን። ጐይታናን መድሓኒናን ኢየሱስ ክርስቶስ ንዓለም ካብቲ ዝፈጠረሉ ንዓለም ዘድሓነሉ ምስጢር ኣዝዩ ይዓሙቕ። እዚ ድማ ከምቲ ኣብ ውዳሴ ማርያም ቅዱስ ኤፍሬም ሶርያዊ ጽሒፍዎ ዘሎ፣ ውዳሴ ማርያም ናይ ሠሉስ፣ እስመ በፈቃዱ ወበሥምረተ አቡሁ ወመንፈስ ቅዱስ መጽአ ወአድኀነነ። እዚ እንታይ ማለት እዩ? ጐይታናን መድሓኒናን ኢየሱስ ክርስቶስ ኣምላኽ ናይ ኣማልኽቲ፣ ንጉስ ናይ ነገስታት፣ ንኹሉ ዝፈጠረ፣ ንኹሉ ዝኽእል ክነሱ፣ ህይወቱ በጃ ክህብ ወይ እውን ህይወቱ ኣብ መስቀል ክስቀል ዝኸኣለ ማንም ዝገደዶ ወይ እውን ማንም ዝደፍኦ የልቦን። እንታይ ደኣ? ብፍቓዱ ወይ ድማ ብናቱ ፍቓድ፣ ብናይ ኣቦን መንፈስ ቅዱስን ፍቓድ መጺኡ ኣድሒኑና ይብል። ስለ ቃላቱ ስም እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ስለዚ ጐይታናን መድሓኒናን ኢየሱስ ክርስቶስ ኣብ መስቀል ንዓና ንምድሓን ኣብ ዝተሰቕለሉ ዕለትን ሰዓትን ብዙሕ ተኣምራት ተገይሩ ኣብ ሰማይን ኣብ ምድርን። ጐይታናን መድሓኒናን ኢየሱስ ክርስቶስ እውን ኣብ መስቀል ኮይኑ ዝተዛረቦ ቃላት ኣሎ። ስለዚ በዚ ሎሚ ዕለት ንዓና እንመሃሃረሉን እንመዓዓደሉን ዝመረጽናዮ ከም ፍቓድ እግዚኣብሔር፣ ጐይታናን መድሓኒናን ኢየሱስ ክርስቶስ ካብቶም ኣብ መስቀል ኮይኑ ዝተዛረቦም ቃላተ መስቀል ወይ ድማ ኣጽራሃ መስቀል ተባሂሎም ዝፍለጡ ሸውዓተ ቃላት ካብኣቶም ክንዘራረብ ኢና። እዞም ሸውዓተ ኣጽራሃ መስቀል ተባሂሎም ኣብ ጐይታናን መድሓኒናን ኢየሱስ ክርስቶስ ኣብ መስቀል ኮይኑ ከም ዝተዛረቦም ኣብ ወንጌል ተጻሒፎም እንመሃሮምን እነንብቦምን፣ መጀመርያ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ? ኤሎሄ፣ ኤሎሄ፣ ላማ ሰበቅታኒ?" ዝብል ቃል እዩ። እዚ ኣብ ማቴዎስ ምዕራፍ 27 ፍቕዲ 46 እንረኽቦ እዩ። እቲ ካልኣይ ቃል ጐይታናን መድሓኒናን ኢየሱስ ክርስቶስ ኣብ መስቀል ዝተዛረቦ፣ "ኦ ኣቦይ፣ ነፍሰይ ኣብ ኢድካ ኣማዕቁባ ኣለኹ" ዝብል ቃል እዩ። እዚ ድማ ወንጌል ሉቃስ ምዕራፍ 23 ፍቕዲ 46 እንረኽቦ። ሳልሳይ፣ "እንሆ ወድኺ፣ እንሀት ኣዴኻ" ዝብል ናይ ጐይታናን መድሓኒናን ኢየሱስ ክርስቶስ ሕያው ቃል እዩ። እዚ ነቲ ክሳብ መወዳእታ ንዮሃንስ ክሳብ መስቀል ዝሰዓቦ ዮሃንስ ዝተዘርበ ቃል ኮይኑ፣ ንእግዝእትነ ማርያም "እንሀት ኣዴኻ" ተባሂሉ ክወሃቦ ከሎ፣ "እንሆ ወድኺ፣ እንሀት ኣዴኻ" ዝብል ቃል ናይ ጐይታናን መድሓኒናን ኢየሱስ ክርስቶስ ኣብ መስቀል ዝተዘርበ ምዃኑ እዩ። እቲ ራብዓይ፣ እዚ "እንሆ ወድኺ፣ እንሀት ኣዴኻ" ዝብል ወንጌል ዮሃንስ ምዕራፍ 19 ፍቕዲ 27። ዮሃንስ ንድንግል ማርያም ውላድ "እንሆ ወድኺ" ተባሂሉ ክወሃብ ከሎ፣ ቅድስት ድንግል ማርያም ድማ ንዮሃንስ "እንሀት ኣዴኻ" ተባሂሉ ዝተዋህበሉ፣ ብቅዱስ ዮሃንስ ኣቢሉ ድማ ንዓና ንሙሉእ ዓለም ዝተዋህበሉ ቃል እዩ። ራብዓይ "ጸማእኩ" ዝብል ኮይኑ፣ እዚ እውን ዮሃንስ 19 ፍቕዲ 28። ሓሙሻይ፣ "ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ።" ሉቃስ ወንጌል ምዕራፍ 23 ፍቕዲ ፍቕዲ 43። እቲ ሻድሻይ ቃል፣ "ኦ ኣቦይ፣ ዝገብርዎ ኣይፈልጡን እዮም እሞ ሕደገሎም" ዝብል ቃል ኮይኑ፣ ወንጌል ሉቃስ ምዕራፍ 23 ፍቕዲ 34። እቲ ሻብዓይ ድማ፣ እቲ ሻብዓይ ቃል ጎይታና መድሓኒና ኢየሱስ ክርስቶስ ኣብ መወዳእታ ዝተዛረቦ ኮይኑ፣ "ተፈጸመ" ዝብል ቃል ኮይኑ፣ ኣብ ወንጌል ዮሃንስ ምዕራፍ 19 ፍቕዲ 30 ንረኽቦ። እዞም ቃላት እዚኣቶም ጎይታናን መድሓኒናን ኢየሱስ ክርስቶስ ኣብ መስቀል ዝተዛረቦም ቃላት እዚኦም እዮም ነይሮም። ነፍሲ ወከፎም ድማ ርእሶም ዝኸኣሉ ትንታነ ዘለዎ ትምህርቲ ዝወሃበሎምን ምስጢር ዘለዎምን ህይወት ዝህቡን ምዃኖም ቅድስቲ ቤተ ክርስቲያንና ትምህረና እያ። እንተኾነ ግን ንኹሎም በብሓደ ክንሪኦም ስለ ዘይንኽእል፣ ንሎሚ እቲ ኣብ ወንጌል ሉቃስ ምዕራፍ 23 ፍቕዲ 43 ዘሎ፣ "ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ። ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ" ዝብል ቃል እዩ። ብሓቂ ናይ ኩሉ ክርስትያን ጉዕዞ፣ ናይ ኩሉ ክርስትያን ናይ መወዳእታ ዕላማ ገነት ንምውራስ እዩ። ብኡ ኣቢልካ ኸዓ ናይ ዘለኣለም ህይወት መንግስተ ሰማያት ምውራስ እዩ። ስለዚ እዚ ብሓቂ "ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ" ዝብል ቃል ኣዝዩ ንኽትሰምዖ ደስ ዘብል ምዃኑ ካብዚ ክንርዳእ ንኽእል ኢና። እዚ ቃል እዚ ግን ንመን እዩ ተዋሂቡ? ስለምንታይ ከ ተዋሂቡ? ንዝብል ሕቶ ክንርኢ ኢና። "ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ።" ጎይታናን መድሓኒናን ኢየሱስ ክርስቶስ ኣብ ዝተሰቕለሉ ግዜ ንሱ ንድሕነት ደቂ ሰባት ደኣ እምበር ወላ ሓደ ገበን ከም ዘይብሉ መርሚሮም ገሪፎም ዋላ ሓደ ገበን ዝበሃል ከም ዘይረኸብሉ በዓል ጲላጦስ ዝመስከርዎ ሓቂ እዩ። እንተኾነ ግን እቶም ልቦም ዝተደፍነ ኣይሁድ "ንኢየሱስ ስቐሎ፣ ንበርባን ፍትሓዮ" ኢሎም ብምጭዳር ደሙ፣ "ኣነ ደመይ ካብዚ ሰብ እዚ ንጹህ እየ፣ ካብ ደም ናይ ሰብ እዚ ንጹህ እየ" ኢሉ ጲላጦስ ኢዱ ክሕጸብ ከሎ፣ "ደሙ ላዕሌነ ወላዕለ ውሉድነ" ብምባል ብድፍረት ኣብ ርእሲኦም ፍርዲ፣ ኣብ ውሉዶም ፍርዲ ክኸውን ተዛሪቦም እዮም። እዚ ስለ ዝኾነ ድማ ምስቶም ሸፋቱ ጥጦስን ዳክሪስን ኣብ ማእኸሎም ጎይታናን መድሓኒናን ኢየሱስ ክርስቶስ ተሰቒሉ ነበረ። ኣብዚ ሰዓት እዚ ኣብ መስቀል ኮይኖም ኣብ ዝሰሓጉሉ ዝነበሩ ሰዓት፣ እቲ ብጸጋም ጎይታ ዝነበረ ዳክሪስ ንጎይታናን መድሓኒናን ኢየሱስ ክርስቶስ ከሽካዕልልን ክላገጽን እዩ ተራእዩ። "እስከ ወዲ ኣምላኽ እንተኾንካስ ንዓናን ንርእስኻን ኣድሕን" እናበለ ክዛረብ ኢና ንሪኦ። ልዕል ኢልና እቲ ጥቕሲ እንድሕር ኣንቢብናዮ፣ "ወዲ ኣምላኽ እንተኾንካስ ንዓናን ንርእስኻን ኣድሕን።" ብርግጽ ጎይታናን መድሓኒናን ኢየሱስ ክርስቶስ ኣምላኽ፣ ወዲ ኣምላኽ እዩ። ካብቲ መስቀል ንመስቀል መንዚዑ ክኸይድ፣ ነቶም ክሕዝዎ ዝኽእሉ፣ ነቶም ዝሓዝዎ እውን ድላዩ ገይርዎም ክኸይድ ዝኽእል ኣምላኽ ግን፣ ነቲ ናይ ኣዳም ሓጢኣት "ካብ ጓል ጓልካ ተወሊደ ከድሕነካ እየ" ዝብል ቃል ንምፍጻም ብፍቓዱ፣ በቲ ዝኣተዎ ቃል ብፍቓዱ ደኣ እዩ ዝስቀል ዘሎ እምበር፣ ካብቲ ስቕለት ምድሓን ስኢኑ ወይ እውን ዓቕሚ ስኢኑ ኣይኮነን። ዳክሪስ ድማ ኣብ ኣፍ ሞት ኣብ ዝነበረሉ ሰዓት ንጎይታናን መድሓኒናን ኢየሱስ ክርስቶስ "እስኪ ርእስኻን ንዓናን ኣድሕን፣ ወዲ ኣምላኽ እንተኾንካ" እናበለ ብንዕቐት ክዛረብ ንሪኦ። ኣብዚ ሰዓት እዚ ጥጦስ እቲ ብየማን ዝተሰቕለ ክገንሖ ከሎ ኢና ንርኢ። "ኣንታ ቁሩብ ዶ ኣይትፈርሕን? ኣብ ከምዚ ዝበለ ፍርዲ ክነስኻስ ከምዚ ዓይነት ቃል ክትዛረብ ቁሩብ ዶ ኣይትፈርሕን? ንሕናስ ብበደልና ኢና እዚ ዝወረደና። ንሱ ግን ዋላ ሓንቲ በደል የብሉን ድሕሪ ምባሉ፣ ኦ ኣቦይ፣ ኣብ መንግስትኻ ክትመጽእ ዘክረኒ ብምባል ናይ መወዳእታ ናይ ንስሓ ቃል ተዛሪቡ። ድሕሪ እዛ ቃል እዚኣ ድማ ጎይታናን መድሓኒናን ኢየሱስ ክርስቶስ፣ ብሓቂ ብሓቂ እብለካ ኣለኹ፣ ሎሚ ኣብ ገነት ምሳይ ከም እትኸውን ብሓቂ ብሓቂ እብለካ ኣለኹ ዝብል ቃል ዝተዋህቦ። ስለዚ ነፍሲ ወከፍ ክርስትያን ኩሉ ጉዕዞና፣ ኩሉ ድኻምና ገነት ንምእታው እዩ እሞ፣ እዛ ንጢጦስ ዝተነግረት ቃል፣ ብሓቂ ሎሚ ኣብ ገነት ምሳይ ኣለኹም ክንበሃል እንተኾይንና፣ ናይ ጢጦስ ታሪኽ ወይ ድማ ኣብ መስቀል ኮይኑ ዝተዛረቦ ናይ ንስሓ ቃል ክንንሳሕ ይግብኣና እዩ። ቁሩብ ንድሕሪት ምልስ ኢልና እንድሕር ርኢና፣ እዞም ክልተ ሸፋቱ ኣብ የማንን ጸጋምን ጎይታ ዝተሰቕሉ፣ ጎይታናን መድሓኒናን ኢየሱስ ክርስቶስ ኣብ ግዜ ህፃንነቱ ሄሮድስ ንብምልኦም ህፃናት ኢየሩሳሌምን ገሊላን ከባቢኣን ክቐትል ኣብ ዝተለዓለሉ ሰዓት፣ ካብ ቤተልሔም ዮሴፍን ሰሎሜን ማርያምን ሒዞሞ ንስደት ኣብ ዘምርሕሉ ዝነበሩ ሰዓት፣ እዞም ክልተ ሸፋቱ እዚኦም ተኸቲሎሞም ነይሮም እዮም። ንኽዘምትዎም፣ ዘለዎም ንኽዘርፍዎም ተኸቲሎሞም ነይሮም። እንተኾነ ግን ንግዚኡ ስለ ዝተሰወርዎም ን6 መዓልቲ ዝኣክል ክረኽብዎም ኣይከኣሉን። ድሕሪ 6 መዓልቲ ግን ረኸብዎም እሞ፣ "ንሕና ንደልየኩም ቀኒና፣ ተሰዊርኩምና፣ ስለዚ ንዓኹም ደሊና ኢና ክንደሊ ቀኒና" ብምባል ቀጥቂጦም ዘለዎም ብምሉእ ክዳውንቲ ዘሪፎም ኣፋነውዎም። ኣብዚ ሰዓት እዚ ጢጦስ ኣብ ልቡ ሓደ ርህራሄ ክኣቱ ክኢሉ። ንብጻዩ ድማ እንታይ ኢልዎ? "እንሆ እዚ ህፃን እዚ የደንግጸኒ ኣሎ። እዚ ህፃን እዚ የደንግጸኒ ኣሎ። ስለዚ ንብረቶም ንምለሰሎም" ብምባል ናይ ርህራሄ መንፈስ፣ ናይ ርህራሄ ቃላት ክዛረብ ከሎ ንሪኦ ማለት እዩ። ዳክሪስ ኣብዚ ሰዓት እዚ፣ "እንሆ ካብ ብንእስነተይ ጀሚርካ ሽፍትነትን ስርቅን ዘረፋን ዝመሃርካኒ ንስኻ ኢኻ። እዚ ኩሉ ርህራሄ ደኣ ካበይ መጺኡ?" ብምባል ይቃወሞ እሞ፣ ጢጦስ ፍጹም ድንጋጸ ኣብ ልቡ ስለ ዝኣተወ፣ "እንሆ ካብ ቤተልሔም ኩሉ ጀሚርና፣ ኩሉ ዝሰረቕናዮን ዝኣከብናዮን ንዓኻ ይኹን። እቲ ናተይ ብጽሒት ከይተረፈ ክገድፈልካ እየ። እዘን ናይዞም ሰባት እዚኣቶም ንብረት ግን ንምለሰሎም" ብምባል ንጎይታናን መድሓኒናን ኢየሱስ ክርስቶስ ንዮሴፍ፣ ሰሎሜ፣ ንማርያም ኩሉ እቲ ንብረቶም ከም ዝምለሰሎም ገይሩ። ስለዚ እዚ ስጉምቲ እዚ ናይ ጢጦስ ንድሕነት ሓደ ስጉምቲ እዩ ነይሩ። እዚ እቲ ናይ መጀመርያ ስጉምቲ ናብ ናይ መወዳእታ ድሕነት ከብጽሖ ዝኸኣለ ንጢጦስ፣ እዚ ኣብቶም መሳኪን ስደተኛታት፣ ኣብቶም ቀልባዕባዕ ዝብሉ ዝነበሩ፣ ካብ ንጉስ ሃዲሞም ኣብ ዘይፈልጥዎ በረኻታት ቀልባዕባዕ ዝብሉ ዝነበሩ ስደተኛታት፣ ኣብኦም ዘርኣዮ ርህራሄ፣ እዚ እቲ ናይ መጀመርያ ስጉምቲ እዩ ነይሩ። ኣብ መወዳእታ ድማ ኣብ መስቀል፣ "ኦ ጎይታይ፣ መንግስትኻ ብትመጽእ ዘክረኒ" ኢሉ ናይ መወዳእታ ዝተነስሓሉ ሰዓት እዩ። ካብዚ እንመሃሮ ነገር እንተሃልዩ፣ መጀመርያ ኩላትና ከም ደቂ ሰባት ንድሕነት ክሕግዘና ዝኽእል ኣብ ብጾትናን ኣብ ነንሕድሕድናን ርህራሄ ክንገብር ከም ዝግብኣና እዩ። ብሓቂ ሎሚ ኣብዚ ሰዓት እዚ ክንደይ ጥሙይን ክንደይ ጽሙኡን ክንደይ ሽጉርን ኣብ ዘለወሉ ሰዓት፣ ንሕና ጸጊብናን ተኸዲንናን ሟሚቕናን ቀሲንናን ንነብር ኣለና። ምናልባት ንሕና ስለ ዝጸገብና፣ ንሕና ስለ ዝማሞቕና ዝቆረረ የለን ማለት ኣይኮነን። ንሕና ስለ ዝጸገብና ዝጠመየ ሰብ የለን ማለት ኣይኮነን። ልክዕ ኣብቲ ናይቶም ዝጠመዩን ኣብቲ ናይቶም ዝተኣስሩን ቦታ ኮይና ርህራሄን ድንጋጸን ኣብ ልብና ብምሕዳር ብዓቕምና ክንሕግዝ ዝግብኣና ከም ምዃኑ ካብዚ ክንመሃር ንኽእል። ብድሕሪኡ ድማ እቲ ናይ ንስሓ እዩ ዝመጽእ። ጥጦስ ኣብ መወዳእታ ኣብ 0 ሰዓት እታ ዝነበረቶ ግዜ ንንስሓ ተጠቒሙላ። ሃዋርያ ቅዱስ ጳውሎስ ንሰብ ኤፌሶን ኣብ ምዕራፍ 5 ካብ ፍቕዲ 16 እንታይ ዝብል መልእኽቲ ጽሒፉሎም ኣሎ? እቲ ግዜ ክፉእ እዩ እሞ፣ ነቲ ዝተዋህበኩም ግዜ ናብ ረብሓኹም እናኣውዓልኩም ከም ለባማት ደኣ እምበር ከም ዓያሹ ኣይትንበሩ ይብል። እዞም ክልተ ሸፋቱ እዚኦም፣ እዞም ክልተ ሰባት እዚኣቶም፣ እተን ዝተዋህበኦም ግዜ፣ ኣብ መስቀል ዝነበሩለን ግዜ፣ ኣብ መስቀል ዝሰሓጉለን ዝነበሩ ግዜ፣ ክልቲኦም እንድሕር ርኢናዮም፣ እቲ ሓደ ንላግጽን ንጸርፍን ነሽካዕላልን ክጥቀመሉ ከሎ ግዜኡ፣ ጥጦስ ግና ንንስሓን ንድሕነትን ንህይወትን ተጠቒሙሉ። እንሆ ድማ ቅድሚ ኣዳም፣ ቅድሚ ኣብርሃም፣ ቅድሚ ይስሐቅ፣ ቅድሚ ያዕቆብ፣ ቅድሚቶም ጻድቃን ኣበዋት ኣብ ገነት ከም ዝኣተወ ኣብ ግብረ ሕማማት ተጻሒፉ ንረኽቦ ኢና። ስለዚ ሎሚ ንሕናኸ ግዜና ኣብ ምንታይ ነጥፍኦ ኣለና? ግዜና ንምንታይ ንጥቀመሉ ኣለና ኢልና ካብዚ ክንመሃርን ካብዚ ክንሓትትን እንኽእል። ኣብ ከምዚ ዝበለ ፍርዲ እናሃለኻ ንምንታይ ከምዚ ዓይነት ቃል ትዛረብ? እቲ ፍርዲ እንታይ እዩ? ኣብ ናይ ሞትን ሕየትን ኣብ ኣፍ ሞት ኮይኑ ከምዚ ክዛረብ ዘይነበሮ ዳክሪስ ክግስጾ ከሎ ኢና ንርኢ። ካብ ጥጦስ ብዙሕ ነገር ኢና ንመሃር። ምናልባት እዞም ሰባት እዚኦም ኣብ መስቀል ተሰቒሎም ኣብ ከምዚ ዝበለ ፍርዲ ክበሃል ከሎ፣ ሎሚ ንሕናኸ ኣብ ምንታይ ዝዓይነት ፍርዲ ኣለና? እዞም ሰባት እዚኦም ኣብ መስቀል ተሰቒሎም፣ ሕጂ ዶ ደሓር ህይወትና ትሓልፍ፣ ሕጂ ዶ ደሓር ነፍስናን ስጋናን ይፈላለያ ኢሎም ኣብ ከምዚ ዓይነት ፍርዲ እዮም ነይሮም። ሎሚ ንሕና እግዚኣብሔር ብሓጢኣትና ብዝመጸና ሕማም፣ ኣብ ልዕሌና ኣንጸላልዩ ዘሎ ናይ ሞት ደበና፣ ሎሚ ዶ ንሓምም ጽባሕ፣ ሎሚ ዶ ንመውት ጽባሕ ኢልና ልብና ሓቒፍናሉ ዘለና ግዜ እዩ። ኣብ ከምዚ ዝበለ ፍርዲ ኣብ ዘለናሉ ሰዓት እንታይ ዝዓይነቶም ሰባት ክንከውን ይግብኣና? ልክዕ ከምቲ ጥጦስ ዝበሎ፣ ኣብ ከምዚ ዝበለ ፍርዲ እናሃለኻስ ከምዚ ክትዛረብ ዝበሎ፣ ኣብ ከምዚ ዝበለ ፍርዲ ኣብ ዘለናሉ ሰዓት ሎሚ ካብ ባእሲ፣ ካብ ቂም፣ ካብ ላግጺ ክንርሕቕ ይግብኣና እዩ። ኣብ ከምዚ ዝበለ ፍርዲ ኮይንና ልክዕ ከም ጥጦስ፣ "ኦ ጐይታይ፣ ክትመጽእ መንግስትኻ ዘክረኒ" እናበልና ኣብ ጸሎትን ኣብ ንስሓን ክንኣቱ እዩ ዝግብኣና። ነዚ ብኻልኣይ መገዲ ዘርእየና ኣብ ወንጌል ሉቃስ ምዕራፍ 10 ካብ ፍቕዲ 25 ዘሎ ታሪኽ ዘሎ ጽሑፍ እንድሕር ርኢናዮ፣ ሓደ ሰብ ካብ ኢየሩሳሌም ወጺኡ ናብ ኢያሪኮ ክኸይድ ከሎ ይብለና እቲ ታሪኽ። ኣብ መንገዲ ሸፋቱ ረኺቦም ቀጥቂጦም ኣይምውት ኣይስሩር ገይሮም ደርብዮሞ ከይዶም። ብድሕሪ እዚ ሓደ ካህን ይሓልፍ ነበረ እሞ ርእይዎ ሓለፈ። ብድሕሪኡ እውን ሓደ ሌዋዊ መጺኡ እሱ እውን ጎሲዎ ሓለፈ። ብድሕሪ እዚ ሓደ ሳምራዊ መጺኡ ምስ ረኣዮ፣ ንሱ ግን ራህርሃሉ። እዚ ልክዕ ከምቲ ኣቐዲምና "ሕጂ ሕጂ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ" ዝብል ቃል ናይ ጐይታ፣ እዚ ቃል እዚ ኣባና ክፍጸም እንድሕር ኮይኑ፣ ሓደ ከም ጥጦስ እቲ ዘለና ግዜ ንንስሓ ክንጥቀመሉ ከም ዝግብኣና ርኢና ኣለና። ብኻልኣይ ከኣ ልክዕ ነዚ ዝመስል ሕቶ ንጐይታ ምስ ቀረበሉ፣ እዚ ታሪኽ እዚ ዝተዋህበ እዩ ማለት እዩ። ጎይታይ፣ ናይ ዘለኣለም ህይወት ምእንቲ ክወርስሲ እንታይ ክገብር ኣለኒ ኢሉ ሓደ ንጎይታ ሓቲትዎ ኣብ ምዕራፍ 10 ሉቃስ ፍቕዲ 25። ጎይታ ድማ ኣብ ኦሪት እንታይ ጽሑፍ ኣሎ? እንታይ ከተንብብ ኢልዎ። ንሱ ኸኣ ንእግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ሕልናኻ፣ ብኹሉ ሓይልኻ ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅር ዝብል ኣንቢበ ኣለኹ ኢልዎ። በል ኪድ ከምኡ ግበር ምስ በሎ፣ እቲ ሰብ ብጻየይ ከ መን እዩ? ከምኡ ክገብር እንተኾይነስ ብጻየይ መን እዩ ኢሉ ንኽማጻደቕ ኢሉ ሓተቶ ይብለና። እዚ ሕቶ እዚ ምስ መጸ ጎይታ ብምስላ ዝመሃሮ፣ ብምስላ ዝነበሮ ታሪኽ ከምዚ ክንብሎ ዝጸናሕና ማለት እዩ። እምበኣር ኢልዎ፣ ሓደ ሰብ ካብ ኢየሩሳሌም ወጺኡ ናብ ኢያሪኮ ክኸይድ ከሎ ሸፋቱ ረኺቦም ቀጥቂጦም ገደፍዎ። ልክዕ ሓደ ካህን መጺኡ ርእይዎ፣ ጎስይዎ ሓለፈ። ብድሕሪኡ ሓደ ሌዋዊ መጺኡ፣ እሱ እውን ጎስይዎ ሓለፈ። ኣብ መወዳእታ ግን ሓደ ሳምራዊ መጺኡ ምስ ረኣዮ ራህራሃሉ፣ ንቑስሉ ሰፈፈሉ፣ ዘይቲ እውን ኣፍሰሰሉ። ናብ መሕደሪ ኣጋይሽ ወሲዱ ድማ ነቲ ዋና መሕደሪ ኣጋይሽ ገንዘብ ሂቡ ንኽከታተሎን ክሳዕ ዝሓዊ ክከናኸኖን ገንዘብ ሂቡ ከደ። ካብዚኦምስ መን እዩ ብጻዩ ዝኾኖ ምስ በሎ፣ እቲ ሳምራዊ በሎ። በል ንስኻ ኸኣ ከምኡ ግበር ዝብል ቃል ተዋሂቡ። ንምንታይ? ናይ ዘለኣለም ህይወት መታን ክወርስ እንታይ ክገብር ኣለኒ ዝብል ሕቶ ስለ ዝሓተተ፣ እዚ መልሲ እዚ ተዋሂብዎ። ስለዚ ሎሚ ንሕና ናይ ዘለኣለም ህይወት ንኽንወርስ እንታይ ክንገብር ኣለና ኢልና ኣብ ንሓተሉ ሰዓት፣ እዚ ምሳሌ እዚ ንዓና ህያው ምስክር እዩ፣ ህያው ትምህርቲ እዩ። ምናልባት ኣብቲ ትርጉሙ እንድሕር ኣቲና፣ እቲ ተቐጥቂጡ ዝወደቐ ኣዳም ኮይኑ፣ እቲ ካህን ጎስይዎ ከም ዝሓለፈ ናይ በዓል መልከ ጼዴቅ መስዋእቲ ከድሕኖ ከም ዘይከኣለ፣ እቲ ሌዋዊ ምስ መጸ እውን ብድሕሪኡ ዝነበሩ ኣበው ከድሕኖ ከም ዘይከኣሉ፣ እቲ ሳምራዊ መጺኡ ምልዓሉ ከኣ ናይ ክርስቶስ ምስላ ምዃኑ እቲ ዕሙቕ ዝበለ ምስጢሩ ይነግረና እዩ። ብሓፈሻ ግን ናይ ዘለኣለም ህይወት ክንወርስ እንታይ ክንገብር ኣለና ኢልና ኣብ ንሓተሉ ሰዓት ግን ንብጻይና ከም ነፍስና ከነፍቅር ወይ ድማ ልክዕ ከምቲ ሳምራዊ ወዲቑ ረኺብዎ ዘለዓሎ ዝወደቐ ከነልዕል ይግባኣና እዩ። ሎሚ ኣብ ዘበንና፣ ኣብ ግዜና፣ ኣብ ቦታና ምናልባት ወዲቑ ሰብ ኣይረኣናን እሞ፣ እዚ ጥቕሲ እዚ ንዓና ኣይምልከተናን እዩ። ዝወደቐ ሰብ ክሳዕ ዘይረኣና ዝለዓል ኣይረኸብናን ክንብል ንኽእል ንኸውን። ምናልባት ብዙሓት የሕዋትና ብሓለንጊ መናፍቕነት ተወቒዖም ወዲቖም ዘለዉ ኣብ ጎንና ኣለዉ። ብዙሓት ብጾትና ብናይ ዓለም ሓለንጊ ተቐጥቂጦም ካብ ቤተ ክርስቲያን ርሒቖም፣ ምናልባት እቲ ሰብኣይ ካብ ኢየሩሳሌም ናብ ኢያሪኮ ክኸይድ ከሎ እዩ ዝብለና። ኢየሩሳሌም ምሳሌ ናይ ቤተ ክርስቲያን እዩ። ኩሉ ግዜ ካብ ቤተ ክርስቲያን ዝረሓቐ፣ ካብ ቤተ ክርስቲያን ዝወፀ፣ ልክዕ ከምቲ ካብ ቀጽሪ፣ ካብ ኣጸድ ዝወፀት በጊዕ፣ ኣደዳ ተኹላን ኣደዳ ዝብእን ኣደዳ ኣራዊትን ትኸውን፣ ካብ ቤተ ክርስቲያን ዝረሓቐ ሰብ ከምኡ እዩ። እዚ ካብ ኢየሩሳሌም ዝወፀ ድማ፣ ካብ ኢየሩሳሌም ካብ ቤተ ክርስቲያን ስለ ዝወፀ፣ ኣደዳ ሸፋቱ ኮይኑ ተቐጥቂጡ። ሎሚ ንሕና ካብ ቤተ ክርስቲያን ኣብ እንርሕቐሉ፣ ወይ እውን የሕዋትና ካብ ቤተ ክርስቲያን ርሒቖም ኣብ መንገዲ ጥፍኣትን ኣብ መንገዲ መናፍቕነትን ዘለዉ የሕዋትና፣ ነዚኦም ናይ ምድንጋጽን ነዚኦም ናይ ምእላይን ሓላፍነት ኣለና። ነዚኦም ናይ ምልዓል ሓላፍነት ኣለና። ምናልባት ሎሚ ኩሉ ሰብ እቲ መንገዲ ሓቂ፣ እቲ መንገዲ ቤተ ክርስቲያን ዝስዕቦ ስኢኑ፣ ኩሉ ሰብ፣ ኩሉ ዐረየ ወኅቡረ ዐለወ፣ ኩሉ ተመዓራሪ፣ ኩሉ ኣብ ካብ መንገዲ ጽድቂ ርሒቑሉ ኣብ ዘለወሉ ሰዓት፣ ኩሉ ኣብ መንገዲ ሓጢኣት ኣብ ዘለወሉ ሰዓት፣ ሎሚ ንሕና በቲ መንገዲ ሓጢኣት ክንሰሓብ ወይ እውን በቶም ሓጢኣተኛታት ክንቀንእ ኣይግባኣናን እዩ። እንታይ ደኣ ክንድንግጸሎምን ካብቲ ዝወደቕዎ ክነልዕሎምን ይግባኣና እዩ። እዚ ጥራይ ዘይኮነ፣ ብሓለንጊ ጥሜት ዝወደቑ ኣሕዋት እውን ኣለዉና። ብሓለንጊ ሕማም፣ ብዝተፈላለየ ስጋዊ ውድቀት ዝወደቑ ኣሕዋት እውን ኣለዉና። ነዚኦም ኣብ እንርህርሃሉ ሰዓት፣ ነዚኦም ንእሽተይ ነገር ሓገዝ ኣብ እንገብረሉ ሰዓት፣ ልክዕ ከምቲ ኪድ ከምኡ ግበር ተባሂሉ ዝተነግረ፣ ከምኡ ከም ዝገበርና ንመንግስቲ ኣምላኽ ንምውራስ ድማ ከም ዝሕግዘና ካብዚ ክንመሃር ንኽእል። ስለዚ ዕላማናን ጉያናን ገነት ንምውራስ፣ ዕላማናን ጉያናን ናይ ዘለኣለም ህይወት ንምውራስ ካብ ኮነ፣ እንሆ ሕጂ ሕጂ ኣብ ገነት ምሳይ ኣለኹም ተባሂልና፣ እዚ ንልብኻ ዘረስርስ ቃል ካብ ህያው ኣምላኽ ክንሰምዕን ክወሃበናን እንተኾይኑ፣ ሎሚ ብንስሓ ተሓጺብና ኣብ ቅድሚ ጎይታ ክንቀርብ ይግብኣና እዩ። ሎሚ እንንስሓሉ ግዜ እምበር፣ ሎሚ እንስሕቐሉን ሎሚ እንዕንድረሉን ግዜ ኣይኮነን። ምኽንያቱ ኣብ ከመይ ዝበለ ፍርዲ ከም ዘለና ኩላትና እንፈልጦ እዩ። ኣብ ከመይ ዝበለ ፍርዲ ከም ዘለና ኩላትና እንፈልጦ እዩ። ኣብ ነፍሲ ወከፍና እንታይ ዓይነት ፍርሒ ኣሎ? ኣብ ነፍሲ ወከፍና እቲ ናይ ስጋ ሞት ከይመጸና እንታይ ዓይነት ፍርሒ ኣሎ? ኩላትና ውሽጥና ክንምርምር ንኽእል ኢና። እንተኾነ ግን ነዚ ጎይታናን መድሓኒናን ኢየሱስ ክርስቶስ ሃዋርያ፣ ናይ ጎይታናን መድሓኒናን ኢየሱስ ክርስቶስ ኣገልጋሊ ሃዋርያ ቅዱስ ጳውሎስ ንሰብ ቆሮንቶስ ኣብ ዝጸሓፎ መልእኽቱ እንታይ ኢሉ ኣሎ? ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ፣ ጓሂ ዓለም ግና ሞት እዩ ዘምጽእ ይብለና ኣሎ። ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ። እዚ ካብዚ እንርድኦ ነገር ክልተ ዓይነት ጓሂ ወይ ድማ ክልተ ዓይነት ሓዘን ከም ዘሎ እዩ። ንሕና ደቂ ሰባት ብክልተ ዓይነት ሓዘን ንሓዝን። እቲ ሓደ ጓሂ ሓዘን ከም ፍቓድ ኣምላኽ ይብሎ። እዚ ሓዘን ከም ፍቓድ ኣምላኽ ተባሂሉ ዘሎ ኣየናይ እዩ እንተኢልና፣ ንስለ ሓጢኣትካ ዘኪርካ ምሕዛን። ልክዕ ከም ጥጦስ ንስለ መከራ ናይ ጎይታ ኣብ መስቀል በዚ ዕለት እዚ ዝወዓሎ ውዕለት፣ ንስለ ስቓይ ናይ ጎይታ ዘኪርካ ምሕዛን። እዚ ናብ ንስሓ የብጽሕ፣ ንስሓ ጌርካ ናብ ድሕነት የብጽሕ፣ ናብ ገነት የእቱ እሞ፣ እቲ ናይ ዓለም ጓሂ፣ እቲ ናይ ዓለም ሓዘን ግና ሞት እዩ ዘምጽእ ኢሉ። እቲ ናይ ዓለም ሓዘን ወይ ናይ ዓለም ጓሂ ተባሂሉ ዘሎ ኣየናይ እዩ? ሎሚ ገንዘብ ዘይሓዝና ኢልና ንጉሂ ኢና። ሎሚ ርስቲ ጎዲልና ኢልና ንጉሂ ኢና። ሎሚ ዘዝመጸ ፋሽን ክዳን ዘይተኸደንና ኢልና ጓሂ ንሓዝን ንሓስብ ኢና። ዘይተሸለምና፣ ወርቂ ዘይተሸለምና ኢልና ንሓዘን ኢና። እዚ ሓዘን፣ እዚ ዓይነት ሓዘን ግን እንታይ ኢልዎ? ሞት እዩ ዘምጽእ። ከም ናይ ፍቓድ ኣምላኽ ሓዘን ኣይኮነን። እሞ ንሕና ዕላማና ገነት ካብ ኮነ፣ እቲ ሓንሳብ ምስ ተሓጎስካ ዘይትጉየሉ፣ ሓንሳብ ምስ ጸገብካ ዘይትጠምየሉ፣ ሓንሳብ ምስ ረወኻ ዘይትጸምኣሉ መንግስተ ሰማያት ካብ ኮነ ዕላማና፣ ሎሚ እቲ ናይ ንስሓ ሓዘን ክንሓዝን ይግብኣና እዩ። ሃዋርያ ቅዱስ ጴጥሮስ በዲሉ እዩ። ሓደ ካብቲ ሓዘን ከም ፍቓድ ኣምላኽ ተባሂሉ ዝሓዘነ፣ ናብ ንስሓ በጺሑ እውን መፍትሕ መንግስተ ሰማያት ዝተዋህበ ሃዋርያ ቅዱስ ጴጥሮስ እዩ። ሃዋርያ ቅዱስ ጴጥሮስ ንጎይታ ክሒድዎ እዩ። ኣብቲ ናይ 0 ሰዓት ጎይታ ተታሒዙ ፋሕፋሕ ምስ በሉ፣ እንሆ ንጴጥሮስ እውን ንስኻ ምስኡ ኔርካ ኢኻ ኢላቶ ሓንቲ ሰበይቲ ኣብቲ ቀጽሪ ከሎ። ኣብ ማቴዎስ ምዕራፍ 26 ካብ ፍቕዲ 75 ዘሎ ጥቕሲ እዩ። ኣነስ ነዚ ሰብ እዚ ኣይፈልጦን ብምባል ክሒዱ። ገና ካብቲ ኣጸድ ምስ ወጸ እውን ንስኻ ምስዚ ሰብ እዚ ኔርካ ኢኻ ኢላቶ ሓንቲ። ኣይፈልጦን፣ ኣነስ ነዚ ሰብ እዚ ኣይፈልጦን እየ። ኣብ መወዳእታ ድማ ብዙሓት ሰባት ምስ ረኣይዎ፣ ንስኻ ምስዚ ሰብ እዚ ኔርካ ኢኻ፣ ዘረባኻ እውን የፍልጠካ ኣሎ ኢሎም። ብድሕሪ እዚ ደርሆ ነቅዩ። ኣቐድም ኣቢሉ ጎይታ ደርሆ ከይነቀወ ሰለስተ ግዜ ክትክሕደኒ ኢኻ ስለ ዝበሎ፣ እቲ ዝገበሮ በደል፣ እቲ ዝገበሮ ክሕደት ትዝ በሎ እሞ፣ ንደገ ወጺኡ ኣምሪሩ በኸየ ይብለና። ናይ ምንታይ ብኽያት? ናይ ንስሓ። ናይ ምንታይ ሓዘን? ሓዘን ከም ፍቓድ ኣምላኽ፣ እግዚኣብሔር ዝፈትዎ ሓዘን፣ ናብ ህይወት ዘብጽሕ ብኽያት፣ ናብ መንግስተ ሰማያት ዘእቱ መሪር ብኽያት በኽዩ። ብድሕሪ እዚ ጎይታ መፍትሕ መንግስተ ሰማያት ሂበካ ኣለኹ። ንስኻ ከውሒ ኢኻ፣ ጴጥሮስ ዘይኮንካ ከውሒ ኢኻ። ኣብ ከውሒ ድማ ንቤተ ክርስቲያነይ ይሃንጻ ኣለኹ። ደጌታት ሲኦል ድማ ኣይከናወጽዋን እዮም። ናይ መንግስተ ሰማያት መፍትሕ ሂቡ ድማ ንባዕሉ ናይ መንግስተ ሰማያት ተኻፋሊ ጥራይ ዘይኮነ፣ ክኸፍትን ክዓጽን ዝኽእል ስልጣን፣ ክፈትሕን ክኣስርን ዝኽእል ስልጣን ሂብዎ ንኻልኦት ማለት እዩ። ስለዚ ኣብ ንስሓ ዘሎ ሓይሊ ክሳዕ ክንደይ ንህይወትና ወሳኒ ምዃኑ ካብዚ ክንመሃር ንኽእል። ስለዚ ሎሚ እንሓዝኖ ሓዘን እንታይ ዓይነት ሓዘን እዩ? ልክዕ ከም ጥጦስ በደልና ዘኪርና፣ ንሕናስ ከም በደልና ኢና ንቕጻዕ ዘለና። እዚ ኩሉ መከራ ዝመጸና ዘሎ ሓጢኣትና እዩ። ካብ እግዚኣብሔር ከኣ መቕጻዕቲ እዩ። እንተኾነ ግን ኣብዛ ዓለም እዚ ጥራይ ዘይኮነ፣ ኣብታ ዝመጽእ ዓለም እውን ከይንውጻዕ መታን ብዛዕባኣ ክንሓስብ ይግብኣና እዩ። ከም ጥጦስን ከም ጴጥሮስን ኣብ ቅድሚ ጎይታ ምሕረት ክንልምን፣ ሓጢኣትና ዘኪርና ክንሓዝን ይግብኣና እዩ። ካልእ እግዚኣብሔር ዝፈትዎን ናብ ንስሓን ናብ ድሕነትን ዘብጽሕ ሓዘን ከኣ ናይ ጎይታ መከራ ዘኪርካ ምሕዛን እዩ። እዚ ፍቁረ እግዚእ ዝተባህለ ዮሃንስ ናይ ጎይታናን መድሓኒናን ኢየሱስ ክርስቶስ ኣብ መስቀል ዝተቐበሎ መከራ ክሳብ ሞት ዝበጽሖ ርእዩ፣ ን70 ዓመት ገጹ ከይተሓጎሰን ገጹ ከይፈትሐን ብንብዓት ከም ዘሕለፎ ቅዱሳት ጽሑፋትናን ቅዱሳን ኣቦታትናን ይነግሩና። በዚ ድማ ቁጽረ ገጽ ተባሂሉ ቅጽል ተዋሂብዎ እዩ። ዮሃንስ ቁጽረ ገጽ፣ ገጹ ኣሲሩ ብሓዘን፣ ብናይ መከራ ጎይታ ሓዘን ገጹ ኣሲሩ ን70 ዓመት ዝኣክል ከም ዝጸንሐ፣ በዚ ድማ ቁጽረ ገጽ ተባሂሉ እዩ። ስለዚ ንሕና ሎሚ ናይ ጎይታናን መድሓኒናን ኢየሱስ ክርስቶስ በዓል ኣብ እነብዕለሉ ሰዓት፣ ብሕልናና ብመንፈስና ክንበጽሖ ዝግብኣና ምስጢር ናይ ጎይታናን መድሓኒናን ኢየሱስ ክርስቶስ ውዕለት እናዘከርና፣ ስሌና ዝገበሮ ውዕለት ክንሓዝን፣ በቲ ዝገበረልና ውዕለት ኣመስጊንና ድማ ድሕነት ክንልምን እዩ ዝግብኣና። ካልእ ሓጢኣት ብጻይካ ዘኪርካ ምሕዛን እውን እዚ ከም ፍቓድ እግዚኣብሔር ሓዘን እዩ። ነዚ ኣብነት ዝኾነና ኣብ ሉቃስ ወንጌል ምዕራፍ 19 ፍቕዲ 41፣ "ወሶበ ርእያ ለሃገር በከየ ላዕሌሃ" ይብል። እዚ እንታይ ማለት እዩ? ነታ ሃገር ምስ ረኣያ በኸየላ፣ ኣልቀሰላ። ጎይታናን መድሓኒናን ኢየሱስ ክርስቶስ ኣብ ግዜ ሆሳዕና ኣብ ኣድጊ ተጻዒኑ ናብ ኢየሩሳሌም ክኣቱ ከሎ ነታ ከተማ ምስ ረኣያ በኸየላ ይብለና። ኣየ ንሰላምኪ ዝኸውን ግዜ እንተትፈልጢ ኔርኪ። እንተኾነ ግን ዘመን ምሕረትኪ ሰኣን ምፍላጥክስ ቀጽሪ ቀጺሮም ከጽብቡልኪ፣ እምኒ ኣብ ልዕሊ እምኒ እውን ኣይከትርፉልክን እዮም እናበለ ንኢየሩሳሌም ክበኽየላ ከሎ ኢና ንርኢ። ንኢየሩሳሌም ክሓዝነላን ከልቅሰላን ከሎ ኢና ንርኢ። ሎሚ ንሕና ሰባት ኣብ ሓጢኣት ወዲቖም፣ ሰባት ካብ መንገዲ ጽድቂ ርሒቖም ኣብ እንርእየሉ ሰዓት፣ ብኦም ንሓዝን ዶ ወይስ ብኦም ንቐንእ? በቲ ናቶም መንገዲ ቀኒእና ናብ ናቶም መንገዲ ክንከይድ ንደናደን ዶ ወይስ በቲ ዘለውዎ ህይወት ሓዚንና ናብ ቅኑዕ መንገዲ ንኽምለሱ እንጽዕር? ስለዚ ናይ ሰባት፣ ናይ ብጾትና፣ ናይ ከማና ደቂ ሰባት ሓጢኣት ርኢና ዘኪርናን እውን ክንሓዝን ከለና፣ እዚ ናብ ንስሓን ናብ ድሕነትን ዘብጽሕ ሓዘን ምዃኑ ቅዱስ መጽሓፍና፣ ቅዱሳን ኣቦታትና ይነግሩና እዮም። ስለዚ ኣብ ከምዚ ዝበለ ፍርዲ ከለኻስ ቁሩብ ዶ ኣይትፈርሕን ዝበሎ ጥጦስ፣ ሎሚ ንሕና ኣብ ከምዚ ዝዓይነቱ ፍርዲ ዓለምና ተናዊጻትሉ ኣብ ዘላ፣ ዓለምና ንኽትጠፍእ እምበር ንድሕነት ተጻዒሩ ብሰብ ዋላ ሓንቲ ፍታሕ ዘይተረኽቦ ሕማም ትሕመሰሉ ኣብ ዘላ ሰዓት፣ ሎሚ ንሕና ንመን ኢና ክንፈርህ ዝግብኣና? እዚ ከምዚ ንዓና ኣጋጢሙና ዘሎ ልክዕ ንሰብኣ ነነዌ ኣጋጢሙ ነይሩ እዩ። ሰብኣ ነነዌ በቲ ዝገበርዎ ካብ እግዚኣብሔር ብምርሓቖም፣ ንእግዚኣብሔር ብምቑጥዖም፣ እሳት ገይሩ ንኸጥፍኦም፣ ከተማ ነነዌ ንኽትጠፍእ እግዚኣብሔር ወሲኑ። ንዮናስ ድማ ነታ ከተማን ንህዝባን ንገር ተባሂሉ ተላኢኹ ነይሩ። ዮናስ ድሕሪ ብዙሕ ላዕልን ታሕትን በቲ ዝተገብረሉ ናይ እግዚኣብሔር ምልክትን መልእኽትን ነቲ ተልእኾኡ ክፍጽም ከሎ፣ ሰብኣ ነነዌ ግን ከምዚ ሎሚ ንሕና ዘለናዮ፣ ነቲ ናይ እግዚኣብሔር ቃል ጸማም እዝኒ ከይሃቡ፣ ናይ እግዚኣብሔር ቃል ተቐቢሎም፣ ካብ ንጉስ ክሳብ እንስሳ ናብ እግዚኣብሔር ተመሊሶም፣ ወኀደጉ እከየ ምግባሮሙ፣ እቲ ናይ ጣዖት ኣምልኾቶም፣ እቲ ክፍኣት ግብሮም፣ እቲ ሕማቕ ስርሖም ገዲፎም፣ ካብ መግቢ ተኸልኪሎም፣ ንጉስ ልብሲ ንግስነቱ ቀንጢጡ፣ ወጮ ተኸዲኑ ንእግዚኣብሔር ይጠዓስ ይኸውን። እግዚኣብሔር እስከ ይምለስ ይኸውን። ካብቲ ክገብሮ ዝሓሰቦ ናይ ጥፍኣት ውሳኔስ ይምለስ ይኸውን ብምባል ናብ እግዚኣብሔር ተማህለሉ ይብለና። እግዚኣብሔር ድማ ንዝለመንዎ ዝሰምዕ ለዋህ ኣምላኽ ስለ ዝኾነ፣ እቲ ኣብ ልዕሊኦም ኣንጠልጢሉ ዝነበረ ናይ ጥፍኣት እሳት ብኡ ኣቢሉ በሊሉ ጠፍአ። እንተኾነ ግን ቅዱሳን መማህራንና ከም ዝነግሩና፣ ነቶም ነዋሕቲ ኣእዋም ሸልቢብዎም ከም ዝኸደ እዮም ዝነግሩና። ክሳዕ ክንደይ ተንጠልጢሉ ንጥፍኣት ቀሪቡ ከም ዝነበረ። ነዚ እግዚኣብሔር ኣምላኽ ዘድሓነ ሎሚ ንሕና ተመሳሳሊ ታሪኽ ኣጋጢሙና ይርከብ። እንሆ ልክዕ ከምቲ እቶም ኣዝዮም ነዋሕቲ ዝነበሩ ኣግራብ በቲ ናይ ሽዑ መቕዘፍቲ ከም ዝተረኽቡ፣ ሎሚ ኣብ ግዜና ዝበዝሑ ብዕድመ ንውሕ ዝበሉ ወለድና፣ ኣዴታትና፣ ኣቦታትና ብኣማኢት ኣሽሓት ዝቑጸሩ ኣብዚ ሓጺር ግዜ ክቕዘፉ ርኢና ኢና። ከምዚ ኣብ ታሪኽ ሰሚዕናዮ ርኢናዮን ዘይንፈልጥ። እሞ ኣብ ከምዚ ዝበለ ፍርዲ እናሃለና፣ ድነ ሞት ኣንጸላልየና እናሃለወ፣ ሎሚ ዘይተነሳሕና መዓስ ኢና ክንንሳሕ? ሎሚ ናብ እግዚኣብሔር ዘይተመለስና መዓስ ኢና ናብ እግዚኣብሔር ክንምለስ? ስለዚ ብሓቂ ብሓቂ ሕጂ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ ዝበሎ ንጥጦስ፣ እዚ ቃል እዚ እግዚኣብሔር ኣምላኽ ንዓና ኣብ ገነት ምሳይ ኣለኹም ክብለና ናቱ ቅዱስ ፍቓዱ ይኹነልና። ሎሚ በዓለ ስቅለቱ ክነብዕል ኣብዚ ቅዱስ ስፍራ ተኣኻኺብና ኢና እሞ፣ ናይ ጥጦስ ጸሎት ብምጽላይ ኣብ ትመጽእ መንግስትኻ ዘክረና ብምባል ጎይታናን መድሓኒናን ኢየሱስ ክርስቶስ ኣብ ስቕለቱ ኣብ መስቀሉ ውዕለቱ እናዘከርና ኣብ ትመጽእ መንግስትኻ ዘክረና ብምባል ናይ መንግስተ ሰማያት ወረስቲ ክንከውን ቅዱስ እግዚኣብሔር ቅዱስ ፍቓዱ ይኹነልና። ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን እግዚኣብሔር ተረዳእነት ኣይፈለየና። ዝመሃረናን ዝገሰጸናን ልዑል እግዚኣብሔር እዩ እሞ፣ ክብርን ምስጋናን ንእግዚኣብሔር። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አሜን። ንሓውናን መምህርናን መርጌታ ሰመረኣብ እግዚኣብሔር ኣምላኽ ናይ ኣገልግሎት ዘመኖም ይባርኸሎም። ዝተምሃርናዮ ኣብ ልብና ኣትዩ 30፣ 60፣ 100 ክንፈርየሉ ቅዱስ እግዚኣብሔር ኣምላኽና ቅዱስ ፍቓዱ ይኹን። ከምቲ ጢጦስ "ጎይታይ ኣብ መንግስትኻ ዘክረኒ" ኢሉ ንኣምላኽ ዝለመነ፣ ኣብዚ ዘለናዮ በዳሂ እዋን ህፃናት ኣቦሓጎ ዝስእንሉ ዘሎ ግዜ፣ ህፃናት ዓባዮም ዝስእንሉ ዘሎ ግዜ፣ ህፃናት ኣቦን ኣደን ዝስእንሉ ዘሎ ግዜ፣ ካብ ጎንና ካብ ጎረቤትና ሰብ ዝፍለየና ዘሎ ግዜ፣ ፍረ ጽድቂ ጌርና ንእግዚኣብሔር ኣምላኽ ኣብታ ትመጽእ መንግስትኻ ዘክረኒ ክንብል ቅዱስ እግዚኣብሔር ኣምላኽና ቅዱስ ፍቓዱ ይኹን። ብድጋሜ ንሓውና ናይ ኣገልግሎት ዘመኑ እግዚኣብሔር ኣምላኽ ይባርኸሉ።